ሎሚ 20 ሚያዝያ ካብ ደቀምሓረ ናብ መንደፈራ ዝተኻየደ ሳልሳይ መድረኽ ዙር ኤርትራ 2017 ብዓወት ኣባል ጀርመናዊት ክለብ ባይክ ኤይድ ኤርትራዊ ሜሮን ተሾመ ተዛዚሙ። ኣብዚ 85 ኪሎ ሜትር ዝሸፈነ ውድድር ኣባል ሃገራዊት ጋንታ ኤርትራ ተስፎም ዑቕባማርያም ካልኣይ፣ ደቡብ ኣፍሪቃዊ ክሊንት ሄንድሪክስ ድማ ሳልሳይ ወጺኦም። ብዘይካዚ ኣባል ክለብ ባይክ ኤይድ ኣማኑኤል ገብረሂወት ራብዓይ፣ ኣባላት ክለብ ኤሪቴል ሲራክ ተስፎምን ተስፋይ ምሕረተኣብን ሓምሻይን ሻድሻይን፣ ኣባል ክለብ ኣሞረቪታ ኢጣልያዊ ፒየር ፓውሎ ፊካሪ ሻብዓይ፣ ኣባላት ክለብ ኤሪቴል ሚካኤል ሃብቶምን ናትናኤል መብራህቶምን ሻምናይን ታሽዓይን፣ ኣባል ሃገራዊት ጋንታ ኤርትራ ዘመንፈስ ሰለሙን ድማ 10ይ ወጺኦም። ድሕሪ ሰለስተ ውድድራት ብሓፈሻ ናይ ግዜ ውጽኢት ኣባል ሃገራዊት ጋንታ ኤርትራ ኣማኑኤል ጸጋይ ነታ ኣብ ካልኣይ መድረኽ ካብ ሜሮን ተሾመ ዝተረከባ ብጫ ማልያ ክዕቅባ እንከሎ፣ ብነጥቢ ድማ ሜሮን ተሾመ ይመርሕ ኣሎ። ራብዓይ መድረኽ ዙር ኤርትራ 2017 ጽባሕ ካብ መንደፈራ ናብ ባጽዕ ክሰላሰል እዩ። ማሕበር ኣርባሕቲ ንህቢ ዞባ ማእከል ምህርቲ መዓር ንምስሳን ሓያል ጻዕሪ የካይድ ከም ዘሎ ገሊጹ። ወኪል ኤሪና ዮናታን የዕብዮ ንንጥፈታት ናይቲ ማሕበር ብዝምልከት ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ማሕበር ኣርባሕቲ ንህቢ ዕምባባ ዞባ ማእከል ምህርቲ መዓር ብምስሳን ብርትዓዊ ዋጋ ጠለባት ዕዳጋ ንምምላእ ጻዕርታቱ የሐይል ምህላው ገሊጹ። ኣቦ ወንበርቲ ማሕበር ኣቶ እዮብ ክንፈ ንኤሪና ኣብ ዝሃቦ ሓበሬታ፣ ማሕበር ኣብ ዝተፈላለየ ኩርናዓት ዞባ ማእከል ንዝርከቡ ኣባላት ቆፎታትን ካልእ መሳለጢታትን ብምምላእ ይነጥፍ ከም ዘሎ ብምሕባር፣ ኣብዚ እዋን እዚ ማሕበር ካብ ኣባላቱ ንዝኣከቦ መዓር ኣጻርዩ ብርትዓዊ ዋጋ ናብ ተጠቀምቲ ይሸጦ ከም ዘሎ ኣብሪሁ። ማሕበር ንኣባላቱ ኣብ ምርባሕ ንህብን ረብሕኡን፣ ምፍራይ ንንህቢ ዝኸውን ቀለብ፣ ምክልኻል ሕማማት፣ ኣተሓሕዛ ቆፎን ካልእን ዘተኮረ ስልጠናታት በብእዋኑ ከም ዝህብ፣ እዚ ድማ ኣብቲ ዝካየድ ንጥፈታት እወታዊ ኣስተዋጽኦ ከም ዘለዎ ኣቶ እዮብ ገሊጹ። ኣባላት ኣብ ከበሳን ባሕርን ንዘሎ ክልተ ወቕቲ ብግቡእ ስለ ዝጥቀምሉ፣ ብደረጃ ማሕበር ዘፍርይዎ ዘለዉ ምህርቲ ንሃገራዊ ጠለብ ዘማልእ እኳ እንተዘይኮነ፣ በብእዋኑ ይዓቢ ከም ዘሎ ሓቢሩ። ሳላ እቲ ሚኒስትሪ ሕርሻ ዘካየዶ ጎስጓስን ዘቕረቦ ናውቲ መሳርሕን ዝሃቦ ትምህርትታትን፣ ብዙሓት ሓረስቶት ተጠቀምቲ ናይዚ መፍረ ንህቢ ኮይኖም ኣብቲ ማሕበር ተጠርኒፎም፣ ንሳቶም ብጥርኑፍ መዓር ዝሸጥሉ ድኳን እውን ስለ ዝተፈቕደሎም፣ ከም ማሕበር ኣብቲ ድኳን ንህዝቢ ጽሩይ መዓር ኣብ ምቕራብ ኣብ ዝለዓለ ደረጃ ዳርጋ በጺሕና ኣለና ክንብል ንኽእል። ምኽንያቱ እቲ ዝሓለፈ ዓመታት ከም ናይ መጀመርያ ተመክሮታት እኳ ሕጽረታት ተነበሮ፣ ኣብዚ እዋን እዚ ግን ብፍላይ ካብ 2013 ጀሚርና ዘየቋርጽ ጽሩይ ውሕስነቱ ዘረጋገጸ መዓር ንህዝቢ ኣብ ከባቢ ማርካቶ ንመሸጣ ቀሪብና ብርትዓዊ ዋጋ ኸኣ። ውዳቤና ትምህርቲ ረኺብና፣ ውዳቤና ኣልያ ናይ በዓል ሚኒስትሪ ሕርሻ እውን ዕድል ረኺቡ። ካብዚ ብምብጋስ ውዳበ ኩሉ ግዜ ሓይሊ ምዃኑ ብግብሪ እዩ ዘርእየካ። ኩሎም እቶም ዘፍረኻዮም መዓር ኣብ ሓደ ድኳን ከተቕርቦም ከለኻ ብዘይ ዝኾነ ይኹን ምሳሌ፣ ንስኻ ብርትዓዊ ናብ ህዝቢ ከቕርብ ከሎ እዚ እቲ ሓይሊ። ሚኒስትሪ ሕርሻ ዝገብረሎም ደገፍን ምትብባዕን ንዕብየት ምህርቶም ሓጋዚ ምዃኑ ዝገለጹ ኣባላት ማሕበር፣ ብዝወሃቦም ስልጠናታት ምህርቶም ብዝበለጸ ብምስሳን ንተጠቀምቲ ንምዕጋብ ኣበርቲዖም ከም ዝሰርሑ ገሊጾም። ምምሕዳር ዞባ ማእከል ንኣርባሕቲ ንህቢ ንምትብባዕ ኣብ ተኮር ሹም ንህቢ ዘፍርይሉ 2 ሄክታር ኣብ ርእሲ ምፍቃዱ፣ ብርትዓዊ ዋጋ ዘመናዊ ቆፎታት የቕርበሎም ከም ዘሎ ይፍለጥ። ማሕበር ኣርባሕቲ ንህቢ ዕምባባ ዞባ ማእከል ኣብ 2002 ዝቖመ ኮይኑ፣ ኣብዚ እዋን እዚ 80 ኣባላት ኣለውዎ። ኣብ ንኡስ ዞባ ሓጋዝ ብሰንኪ ማሕበራዊ ጸገማትን ራሕቂ ዓድታትን ዕድል ትምህርቲ ንዝሓለፎም ቆልዑ ዝወሃብ ዘሎ ትምህርትን መደባት ምጥፋእ መሃይምነትን ጽቡቕ ውጽኢት ይርከቦ ከም ዘሎ ተገሊጹ። ሓላፊ ትምህርቲ ንዓበይቲ ኣብቲ ንኡስ ዞባ መምህር ገረዝግሄር ብርሃነ ንኤሪና ኣብ ዝሃቦ ሓበሬታ፣ ዕድል ትምህርቲ ዝሓለፎም ቆልዑ ኣብ ሓጋዝ፣ ዓዲ ዓረይ፣ ሓሻይ፣ ዳዕሮታይን ኤዳምርን ዝመሃሩ ከም ዘለዉ ጠቒሱ፣ እቲ ተሳትፎ ብሓፈሻ ናይ ደቂ ኣንስትዮ ድማ ብፍላይ ዝነኣድ ምዃኑ ሓቢሩ። ብመሰረት እቲ ሓበሬታ ካብ ቀዳማይ ክሳብ ሳልሳይ ዓመት ዝመሃሩ ካብ 9 ክሳብ 14 ዓመት ዝዕድሚኦም 374 ተምሃሮ ከም ዘለዉ ተፈሊጡ። ብዘይካዚ ኣብ ዓመተ ትምህርቲ 2016/17 ኣብ 15 ምምሕዳራት ከባቢ ኣብ ዝተደኮና 22 ነቑጣታት 1087 ደቂ ኣንስትዮ ኣብ መደባት ትምህርቲ ንዓበይቲ ይሳተፋ ከም ዘለዋ እቲ ሓበሬታ ወሲኹ ረዲኡ። ግዳያት ኣእምሮኣውን ምዕባላውን ስንክልና ዝኾኑ ህጻናት ናይ ትምህርቲ ዕድል ንኽረኽቡ ብዝወፀ መደብ ድማ ሓዳስ ቤት ትምህርቲ ተኸፊታትሎም ከም ዘላ ዝሓበረ መምህር ገረዝግሄር ወለዲ ከምዚ ጸገማት ንዘለዎም ደቆም ናብታ ቤት ትምህርቲ ክልእኹ ኣተሓሳሲቡ። ኣብ ንኡስ ዞባ ሻምብቆ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ኩሉ መዳያዊ ብቕዓቶም ዘንጸባርቑሉ ባይታ ንምፍጣር ዝዓለመ ስፖርታውን ባህላውን ቅነ ተቓኒዑ። ኣብቲ ቅነ ተምሃሮ በቢ ኣብያተ ትምህርቶም ተወዲቦም ክብርታት ሕብረተሰቦም ዘንጸባርቑሉ ባህላዊ መሰናድኦታት ከምኡውን ናይ ምህዞን ሰንዓን ፍርያት ከቕርቡ እንከለዉ ዝተፈላለዩ ስፖርታዊ ውድድራት ድማ ኣካይዶም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋ ሚካኤል ኣርኣያ ኣብ ዘስምዖ ቃል፣ እቲ መደባት ኣካል ሃገራዊ ካሪክለም ከም ዝኾነ ጠቒሱ ኣብያተ ትምህርቲ ብዕቱብ ክሰርሓሉ ኣተሓሳሲቡ። ኣመሓዳሪ ንኡስ ዞባ ሻምብቆ ኣቶ ተስፋይ ባይራይ ብወገኑ፣ ኣብ ኣብያተ ትምህርቲ ዝካየዱ ስፖርታውን ባህላውን ውድድራት ነቲ ብደረጃ ዞባን ሃገርን ክብጻሕ ዝድለ ደረጃ ሰረት ዘንጽፍ ብምዃኑ፣ መምህራን ዓቕሚ ተምሃሮኦም ንምብርባር ከይተሓለሉ ክሰርሑ ኣዘኻኺሩ።